ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ረቡዕ 21 ለካቲት ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ካሮንጊ ተበጊሶም ኣብ ሩፓቡ ዝተፈጸመ 93 ኪሎ ሜተር ዝርሕቐታ ውድድር እዮም ኣካይዶም። ናይ ሎም ጸወታ ብኣቋጽራ ሩዋንዳ ልክዕ ሰዓት 11:30 እዩ ጀሚሩ። ናብዚ ጸወታ ብጫ ማልያ ተቐዳዳማይ ሶዳል ኩዊክ ስቴፕ ፔፒጂን ሬንዴርክ ብ7 ሰዓትን 4 ደቂቕን 12 ካልኢትን ኣንበሳ ዓቐብ ተቐዳዳማይ ባይክ ኤድ ኤርትራዊ ዩኤል ሃብታ ብ32 ነጥቢ ዝበለጸ መንእሰይ፣ ዝበለጸ ኣፍሪቃዊ መንእሰይ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ብ7 ሰዓትን 4 ደቂቕን 12 ካልኢትን ሒዞም እዮም ኣትዮም። ናይ ሎም መድረኽ ካብተን ክሳብ ሕጂ ዝተኻየዳ ዝሓጸረትን ዝተረረትን ከም ዝኾነት እያ ትግለጽ። ካብ ኬሮንጊ ናብ ሩፓቡ 93 ኪሎ ሜተር። ተቐዳደምቲ ሩዋንዳን ዲሞክራሲያዊት ሪፓብሊክ ኮንጎን ኣብ ማእከለኖ ዝርከባ ቀላይ ኬቡ ብጸጋሞም ተጎዝጊዞም እዮም ወሰን ወሰኑ ብሓፈሻ ኣብ 93 ኪሎ ሜተር 2030 ሜትሮ ብራኸ ሓኺሮም። ሕጽረት ናይቲ ቅድድም ኣብ ግምት ብምእታው ጸወታ ትንፋስ ዘይህብ ሓያለ ስካቶታት ከም ዝህልዎ ርዱእ እዩ ተወሲዱ። ጸወታ ጌና 2 ኪሎ ሜተር ከይተላዕሎ ትማሊ መውደቕቲ ኣጋጢሞ ዝነበረ ኣባል ሃገራዊት ጋንታ ኤርትራ ናሆም ዘርኣይ ተሪር ስካቶ ገይሩ ንተቐዳደምቲ ተራበሎም። ኣልጀርያዊ ገዲም ተቐዳዳማይ ዓዘዲን ላጋብ ሮታ ናሆም ብምስዓብ ናብ ቅድሚት ወጺኡ ንጸወታ ናህሪ ወሰኸሉ። ዓዘዲን ላጋብ ሎሚ ዓመት ንሻውዓይ ግዜኡ ኣብ ዙር ሩዋንዳ ዝሳተፍ ዘሎ። ኣብ 8 ኪሎ ሜተር ዓንተር ዙር ፈረንሳ ክሪስ ፍሮም ኣብ ዓባይ ጉጅለ መጥቃዕቲ ፈነወ። ክሪስ ፍሮም ዝሓለፈ ዓመት ኣብ ዙር ሩዋንዳ ኣብዚ ጽርግያ በይኑ ብምህዳም ንዓባይ ጉጅለ ኣብ ዙር ሩዋንዳ ክብረ ወሰን ዝሓዘ ናይ 13 ደቂቕ ፍልልይ ከንጽፈላ ክኢሉ እዩ። ይኹን ግን ጎማ ስለ ዝነፈሶን ስለ ዝደኸመን ግን ኣብ መወዳእታ ሕንጻጽ ቅድሚ ምብጽሑ ዓባይ ጉጅለ ክትውሕጦ ከም ዝኸኣለት ኣይርሳዕን። ናይ ዓሚ ጸወታ ፍሩም ዝዘከረት ዓባይ ጉጅለ ግን ኣይገደፈቶን። ኣብ መበል 13 ኪሎ ሜተር ኣርከበቶ። ኣብ 13.5 ኪሎ ሜተር ኣብ ዝነበረት ናይ ነጥቢ ሕንጻጽ ቅድሚ ምብጽሖም ካብ ዓባይ ጉጅለ ሸሞንተ ተቐዳደምቲ ንበዓል ናሆም ኣርከብዎም። ክሪስ ፍሩምን ዮኤል ሃብተኣብን ድማ ቀዳማይን ካልኣይን ብምዃን ነጥቢ ተማቐሉ። ኣብ 18 ኪሎ ሜተር ድማ እንትርፎ ውሑዳት ዘርጠብጠብ ዝበሉ ኩላ ጉጅለ ኣብ ሓደ ተኣከበት። ኣብ 19 ኪሎ ሜተር እቲ ኣንበሳ ዓቐብ ንምዃን ሃዲሙ ዝወዓለ ተቐዳዳማይ ባይክ ኤድ ዮኤል ሃብተኣብ ራብዓይ ርእሱ እኳ እንተሃደመ ዓባይ ጉጅለ ነዊሕ ከይከደ ኣርከበቶ። ኣብ ውሽጢ 20 ኪሎ ሜተር ልዕሊ ሓሙሽተ ናይ ምምላቕ ፈተነታት ተኻይዱ። ኣብ 20 ኪሎ ሜተር ኣብ ዝነበረ ናይ ሓዃሩ ነጥቢ ዘውህብ ሕንጻጽ ማልያ ኣንበሳ ዓቐብ ዮኤል ሃብተኣብ ቀዲሙ ሕንጻጽ ብምርጋጽ ነቲ ትማሊ ሒዝዎ ዝነበረ ነጥቢ ወሰኸሉ። ኣብ መበል 22 ኪሎ ሜተር ላቶር ካብ ቶታል ኤነርጂ በይናዊ መጥቃዕቲ ብምውሳድ ኣብ ሓጺር ርሕቀት ፍልልዩ ከግፍሕ ጀመረ። ኣብ ውሽጢ 4 ኪሎ ሜተር ድማ ፍልልዩ ናብ ልዕሊ ሓደ ደቂቕን ፈረቓን ኣዕረጎ። ኣብ 30.6 ኪሎ ሜተር ኣብ ዝነበረት ናይ ዓቐብ ሕንጻጽ ፔረ ላቶር ቀዳማይ ክኣቱ እንከሎ ዮኤል ሃብተኣብ ሳልሳይ ኣትዩ። ተቐዳዳማይ ጋንታ ቢንጎል ቤልጂማዊ ተጉለስ ድማ ካልኣይ ኮይኑ ኣትዩ። ይበል ጸወታ ዮኤል ሃብተኣብ። ዮኤል ሃብተኣብ ዓሚ ምስ ሃገራዊት ጋንታ ኤርትራ ብምዃን ኣብ ዙር ሩዋንዳ ተጻዊቱ ነይሩ እዩ። ሎሚ ዓመት ግን ፍሉይ ብቕዓት ሒዙ እዩ ናብዚ ውድድር ተመሊሱ። ዓቐበት ወዲኦም ቁልቁል ኣብ ዝሓዝሉ ፔረ ላቶር ፍጥነቱ ስለ ዝነከየ ዓባይ ጉጅለ ፍልልያ ናብ ሓደ ደቂቕ ኣውረደቶ። ኣብ መበል 44 ኪሎ ሜተር ፔረ ላቶር ኣብ ቅድሚት፣ ዓባይ ጉጅለ ድማ ብተደጋጋሚ ናይ ምምላቕ ፈተነታት ትሕቆን። ኣብ ቅድሚት ዝርከብ ፔረ ላቶር ኣብ ብጫ ማልያ 27 ካልኢት ጥራይ ድሒሩ ብምህላው ዘሻቐላ ብጫ ማልያ ሒዛ ዘላ ቶታል ኤነርጂ ተቐዳደምታ ኣብ ቅድሚት ኮይኖም ንጸወታ ክቕልስዎ ተነግሮም። ኣብ 47 ኪሎ ሜተር ኣብ ኒዮተ ኣብ ዝነበረት ናይ ዓቐብ ነጥቢ ፔረ ላቶር ብዘይተቓጻጺ ክኣትዋ እንከሎ ቴጉለስን ዩኤልን ካልኣይን ሳልሳይን ኮይኖም ስዒቦሞ። ኣብ ናይ ትማሊ ጸወታ ኣብ ኣንበሳ ዓቐብ ዩኤል 32 ቴጉለስ ብ14 ነጥቢ ኣብ ራብዓይ እዮም ነይሮም። ጸወታ 52 ኪሎ ሜተር ተላዒልዎ ፍልልይ ላቶርን ዓባይ ጉጅለን ግን ኣብ ሓደ ደቂቕ ነቐጸ። ሩዋንዳዊ ሙኛኔዛ ካብ ዓባይ ጉጅለ ብምውጻእ ንላቶር ክሃድኖ ጀመረ። ሙኛኔዛ ብነጥቢ ኣብ እትወሃብ ማልያ ምስ ዩኤል ብማዕረ 14 ነጥቢ ካልኣይ ዘሎ። ጸወታ ክዛዘም 20 ኪሎ ሜተር ምስ ተረፎ፣ እስካቶታት ዝበዝሐ ዓባይ ጉጅለ ክትገማማዕ ጀመረት። ካብ ዓባይ ጉጅለ ድማ ንላቶርን ንሙኛኔዛን ብ20 ካልኢታት ቀረብዎም። ኣብ 75 ኪሎ ሜተር ድማ ኣርከብዎም። ጸወታ ክዛዘም 10 ኪሎ ሜተር ኣብ ዝተረፈሉ፣ ብዙሓት ተቐዳደምቲ ዝቖምዎ ዓባይ ጉጅለ ንጸወታ ሓዊ ዘርእትሉ። ብሓባር ናብ ቅጽበታዊ ውድድር ከምርሑ ምዃኖም ድማ ዳርጋ ርጉጽ ተወስደ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ተቐዳዳማይ ሶዳል ኩዊክ ስቴፕ ዊልያም ጁልየስ ሌሰርፍ ንውድድሩ ብ2 ሰዓትን 19 ደቂቕን 22 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኮሎምቢያዊ ኣባል ጋንታ ፖሊቲ ኮሜታ ጆናታን ሬስትሬፖን ፈረንሳዊ ኣባል ጋንታ ቶታል ኤነርጂ ጁልያን ሳይሞንን ድማ ግዜ ከይከሰሩ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኦሎምፒካዊ ኣባል ሃገራዊት ጋንታ ኤርትራ መርሃዊ ቅዱስ ግዜ ከይከሰረ ሻሙናይ፣ ኣኽሊሉ ኣረፋይነ ብተመሳሳሊ ግዜ ከይከሰረ መበል 10፣ ያፌት ሙሉጌታ ብ30 ካልኢታት ድሒሩ መበል 23፣ ኣባል ባይክ ኤድ ዳዊት የማነ መበል 27፣ ኣባል ሃገራዊት ጋንታ ኤርትራ መትከል ኢዮብ መበል 28፣ ኣባል ጋንታ UCI ዓወት ኣማን መበል 30፣ ኣባል ሃገራዊት ጋንታ ኤርትራ ናሆም ዘርኣይ ብ1 ደቂቕን 44 ካልኢትን ድሒሩ መበል 43፣ ኣባል ባይክ ኤድ ዮኤል ሃብተኣብ ብተመሳሳሊ ግዜ ድሒሩ መበል 44፣ ኣባል ጋንታ መይሳርስ ዳዊት ተወልደብርሃን ድማ ብ23 ደቂቕን 57 ካልኢትን ድሒሩ መበል 73 ተርታ ሒዙ ውድድሩ ዛዚሙ። ሆላንዳዊ ኣባል ጋንታ ሶዳል ኲክስቴፕ ፔፒንጅን ሮየን ደርክ ብ9 ሰዓትን 23 ደቂቕን 34 ካልኢትን መሪሕነቱ ኣውሒሱ ኣሎ። ቤልጁማዊ ጁልያን ሌሰርፍን ኮሎምቢያዊ ጆናታን ሬስትሬፖን ብመዓልቲ ተበሊጾም ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ኣለዉ። ኣኽሊሉ ኣረፋይነ ብተመሳሳሊ ግዜ ድሒሩ ሻዱሻይ፣ ዳዊት የማነ ብ45 ካልኢታት ድሒሩ መበል 19፣ ያፌት ሙሉጌታ ብ46 ካልኢታት ድሒሩ መበል 20፣ መርሃዊ ቅዱስ ብ2 ደቂቕን 9 ካልኢትን ድሒሩ መበል 25፣ ዓወት ኣማን ብ3 ደቂቕን 25 ካልኢትን ድሒሩ መበል 30፣ መትከል ኢዮብ ብተመሳሳሊ ግዜ ድሒሩ መበል 31፣ ዮኤል ሃብተኣብ ብ13 ደቂቕን 13 ካልኢትን ድሒሩ መበል 48፣ ናሆም ዘርኣይ ብ24 ደቂቕን 6 ካልኢትን ድሒሩ መበል 58፣ ዳዊት ተወልደብርሃን ብ1 ሰዓትን 13 ደቂቕን 23 ካልኢትን ድሒሩ መበል 78 ተርታ ሒዙ ኣሎ። ዮኤል ሃብተኣብ ብ52 ነጥቢ ኣብ ናይ ዓቐብ መሪሕነቱ ኣስፊሑ ወጺኡ። ቤልጂማዊ ቴጉለስ ብ35 ነጥቢ ይስዕቦ። ፈረንሳዊ ፔሬ ላቶር ብ27 ነጥቢ ሳልሳይ ተርታ ሒዙ ኣሎ። ኣኽሊሉ ኣረፋይነ መሪሕነት ብሉጽ መንእሰይ ዙር ሩዋንዳ ዓቂቡ። ያፌት ሙሉጌታ ብ46 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ዮኤል ሃብተኣብ ብ13 ደቂቕን 13 ካልኢትን ድሒሩ ታሽዓይ ተርታ ተቐሚጡ። ቤልጂማዊት ጋንታ ቢንጎል ብ28 ሰዓትን 32 ደቂቕን 50 ካልኢትን ብጋንታ ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ኤርትራ ብ2 ደቂቕን 26 ካልኢትን ድሒራ ክልተ ደረጃ ኣማሒሻ ራብዓይ ተርታ መጺኣ ኣላ። ኣብ ብሉጽ ቁመና ዝርከብ ኣኽሊሉ ኣረፋይነ ኪንዮ ማልያ ብሉጽ መንእሰይ ዙር ሩዋንዳ፣ ማልያታት ብሉጽ ኣፍሪቃዊ መንእሰይን ብሉጽ ኣፍሪቃዊ ተቐዳዳማይ እውን ኣብዛ መድረኽ ዓቂብወን ወጺኡ። በዚ መሰረት ምስ ናይ ዩኤል ማልያ ኣንበሳ ዓቐብ ደሚርካ ኤርትራውያን ተቐዳደምቲ ካብተን 12 ማልያታት ንዝበዝሓ ለቢሶመን ኣለዉ። ዙር ሩዋንዳ ሓሙስ 22 ለካቲት ብሓሙሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 13 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ዙር ሕቡራት ኢማራት ዓረብ ረቡዕ 21 ለካቲት ብሳልሳይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 176 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣውስትራልያዊ ኣባል ጋንታ AG2R ቤን ኦኮነር ብ4 ሰዓትን 16 ደቂቕን 21 ካልኢትን ቀዳማይ ኮይኑ ተዓዊቱ። ኣውስትራልያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ጄይ ቫይን ብሓሙሽተ ካልኢታት ድሒሩ ካልኣይ፣ ኣባል ጋንታ ሎቶ ሌነርት ቫን ኢትቨልት ድማ ብተመሳሳሊ ግዜ ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ኣብዛ መድረኽ ኤርትራዊ ኣባል ኣሜሪካዊት ክለብ ሊደር ትሬክ ናትናኤል ተስፋጽዮን ካብ ዕዉት መድረኽ ብ28 ካልኢታት ድሒሩ መበል 25 ተርታ ሒዙ ውድድሩ ዛዚሙ። ኣውስትራልያዊ ጄይ ቫይን ብ7 ሰዓትን 39 ደቂቕን 44 ካልኢትን መሪሕነት ዙር ሕቡራት ኢማራት ዓረብ ተረኪቡ። ናትናኤል ተስፋጽዮን ብ1 ደቂቕን 30 ካልኢትን ድሒሩ 37 ደረጃ ኣመሓይሹ ናብ መበል 25 ተርታ ደይቡ። ብነጥቢ እንግሊዛዊ ማርክ ስቲዋርት ካብ ቲም ኮራቲክ ብ32 ነጥቢ ቀዳማይ ኮይኑ ይመርሕ ኣሎ። ቤልጂማዊ ኣባል ጋንታ ኩዊክስቴፕ ኢልያን ቫን ዊልደር መሪሕነት ብሉጽ መንእሰይ ዓቂቡ። ናትናኤል ተስፋጽዮን ብ1 ደቂቕን 9 ካልኢትን ድሒሩ 17 ደረጃ ኣመሓይሹ ሻውዓይ ተርታ ሒዙ ኣሎ። ብጋንታ ዩናይትድ ኣረቢያን ኤሚሬትስ ቲም ቀዳመይቲ ኮይና ትመርሕ ኣላ። ዙር ሕቡራት ኢማራት ዓረብ ሓሙስ 22 ለካቲት ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 175 ኪሎ ሜተር ዝርሕቀት ውድድር ከካይዱ እዮም። ኤርትራዊ ኣጥቃዓይ ኢትዮጵያዊት ክለብ ኣዋሳ ዓሊ ሱሌማን ደቡብ ኣፍሪቃዊት ክለብ ኣማዙላ ኣብ ሕቑፋ ንምጽንባር ስካውት ናይታ ክለብ ናብ ኣዲስ ኣበባ ተጓዒዞም ጸወታታት ዓሊ ክዕዘቡ ምዃኖም ተገሊጹ። ዓሊ ሱሌማን ኣብዚ እዋን ኣብ ጥርዚ ቁመንኡ ከም ዘሎ ይእመነሉ። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።